ሃገራዊ መርመራ ሻምናይ ክፍሊ ዝምዝገብ ዘሎ ውፅኢት ክብ ንኽብል ኣብ መባእታ ደረጃ ንተምሃሮ መሰረት ዘትሕዝ ጻዕሪ ክግበር ከም ዝግባእ ጨንፈር ሚኒስትሪ ትምህርቲ ዞባ ማእከል ውፅኢት ሻምናይ ክፍሊ ንምግምጋም ብ16 ሕዳር ኣብ ዘካየዱ ኣኼባ ገሊጾም። ኣብቲ ጨንፈር ሓላፊ መሰረታዊ ትምህርቲ ኣቶ መስፍን ወልደስላሴ ኣብ ዘቕረቦ ጸብጻብ ውፅኢት ተምሃሮ በብዓመቱ ክብን ለጥቕን ከም ዝብል ብምጥቃስ ዓሚ 80.1 ሚእታዊት ዝነበረ መጠን ዝሓለፉ ተምሃሮ ሎሚ ዓመት ናብ 74.8 ሚእታዊት ምውራዱ ሓያል ጻዕሪ ምግባር ከም ዘድሊ ዝእምት ምዃኑ ኣብሪሆም። ኣስዒቡ ኣቶ መስፍን ካብ ዝሓለፈ 50.6 ሚእታዊት ደቂ ኣንስትዮ ምዃነን ንተወዳዳርነተንን ጽብለልተአንን ዘጉልሕ ከም ዝኾነ ጠቒሱ፣ ብፍላይ ኣብ ቁጽርን እንግሊዝን ዘሎ ድኻም ንኽውገድ ተምሃሮ፣ ወለዲ፣ መምህራንን ኮሚተ ወለድን ተረኦም ከዕዝዙ ኣዘኻኺሮም። ሓላፊ ሃገራዊ መርመራ ሻምናይ ክፍሊ መምህር ክፍለ መኮነን ብወገኑ ዝተረኽበ ውፅኢት መርመራ ሻምናይ ክፍሊ በብዞቡ ብመንጽር ቅድሚኡ ዝነበረ ዓመት ብዝርዝር ድሕሪ ምቕራብ ኩለን ዞባታት ኣብ ተምሃሮአን ዘሎ ድኽመት ኣለልየን ዝጭበጥ ለውጢ ንኸምጻ ብፍላይ መምህራን ወሳኒ ተራ ክጻወቱ ተላብዩ። እቲ ኣኼባ ኪኖ ገምጋም ንመጻኢ ንዝግበር መሰረታዊ ለውጢ መንገዲ ዘትሕዝ ክኸውን ከም ዝግባእ ዝሓበረት ሓላፊት ጨንፈር ሚኒስትሪ ትምህርቲ ዞባ ማእከል ወይዘሮ ሓሊማ መሓመድ፣ ኩለን ንኡሳን ዞባታት ድኽመታተን ኣለልየን ብዘለወን ጸጋታት ንዝበለጸ ውፅኢት ኣበርቲዐን ክሰርሓ፣ እቲ ዝተኻየደ ገምጋም ድማ ናብ ኣብያተ ትምህርቲ ወሪዱ ብደቂቕ ክዝተየሉ ኣተሓሳሲባ። ኣብ መዛዘሚ እቲ ኣኼባ ሚኒስትሪ ትምህርቲ ሓላፊ ክፍሊ ሓፈሻዊ ትምህርቲ ኣቶ ሙሳ ሁሴን ናይብ ኣብ ዘስምዖ ቃል፣ ዞባ ማእከል ብመንጽር ዘለዎ ብልጫታት ኣብ ውፅኢት ሻምናይ ክፍሊ ዘመዝግቦ ዘሎ ውፅኢት ዘዕግብ ስለ ዘይኮነ ዝመሓየሸሉ ኩነታት ንኽፍጠር ግብራዊ ስጉምቲ ምውሳድ ከም ዘድሊ ኣስሚሩሉ። ተሳተፍቲ ብወገኖም ኣብ ዝቐረበ ገምጋም ክትዕ ድሕሪ ምክያድ ኣብ ቁጽርን እንግሊዝን ዝረአ ድኻም ብልክዕ ንምልላይ መጽናዕቲ ክግበር፣ መምህራን ተገዳስነቶም ዝያዳ ከዕብዩ፣ ንብሉጻት ተምሃሮ ምትብባዕ ክግበር፣ ከምኡ እውን ንተምሃሮ ሻምናይ ክፍሊ ቀዳም ቀዳም ዝወሃብ ትምህርቲ ክሕይል ዝብሉን ካልእን ርእይቶታትን ለበዋታትን ኣቕሪቦም። ካብ ከረን ናብ ሓድሽ ዓድን በርዖናን ዝኣቱ መስመራት መጓዓዝያ ሳላ ዝተገብረሉ ጽገናታትን ዝተመደባ ኣውቶቡሳትን ከባቢኦም ብግቡእ ክምዝምዙ ከም ማሕበረ ቁጠባዊ ህይወቶም ከመሓየሹን ከም ዝሓገዞም ነበርቲ ዓንሰባ ለመጨለ ንኡስ ዞባ ዕላ በርዕድ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ጽርግያ ጉዳያቶም ብቐሊሉ ንኸሳልጡ ስለ ዝኸኣሎም ኣብ ዕለታዊ ናብርኦም ርግኣት ከም ዝፈጠረሎምን ካብ ድኻምን ምብኻን ግዜን ከም ዘድሓኖምን ኣረዲኦም። ነባሪ ሓድሽ ዓዲ ኣቶ ስዩም መብራህቱ ዝሃቦ ርእይቶ፣ ኣቐዲሞም ብእግሪ መንገዲ 3 ሰዓታት ዝወስደሎም ዝነበረ ጉዕዞ ናብ ዕላ በርዕድ ሎሚ ናይ ደቃይቕ ጉዳይ ኮይኑ ከም ዘሎ ብምሕባር፣ መንግስቲ ንዝገበረሎም ደገፍ ኣመስጊኖም። እቲ መስመር መጓዓዝያ ብፍላይ ንነፍሰ ጾራት፣ ሓራሳትን ኣረጋውያንን ዓብዪ ፍታሕ ከም ዘምጽኣሎም ዝሓበራ ኣብ ንግዲ ዝተዋፈራ ነበርቲ ሓድሽ ዓዲ ወይዘሪት የሩሳሌም ምስግናን ወይዘሪት ናጽነት ደሳለን ኣቐዲመን ብመጽዓኛን ጉልበት ሰብን ዘምጽኦ ዝነበራ ኣቑሑት ሎሚ ብመካይን ተጻዒኑ ኣብ ኣፍ ደገ ገዝአን ክራገፍ ከም ዝበቕዐ ሓቢረን። ኣብ መስመር ከረን ሓድሽ ዓዲ በርዖና ዝመላለስ መራሒ መኪና ኣቶ ባይራይ ተስፋጽዮን ብጊድኡ፣ ነበርቲ ምምሕዳራት ደቂ ዓንዱ፣ ሓድሽ ዓዲ፣ በርዖና፣ ዋስ ደንበን ካልኦትን ዝያዳ ተጠቀምቲ ኮይኖም ምህላዎም ብምጥቃስ፣ ንዝያዳ ምዕባለ ምትሕብባሮም ከዛይዱ ቅሩባት ምዃኖም ኣረጋጊጹ። እዚ ከምዚ ኢሉ እንከሎ፣ ንኡስ ዞባ ዕላ በርዕድ ኣብ ዝሓለፈ ዓመታት ብቐጻሊ ክበርሱ ዝጸንሑ ጥንታውያንን ታሪኻውያንን ኣግራብ ጽዑቕ ምክትታልን ሓለዋን ስለ ዝተገብረሎም ኣብ ጽቡቕ ደረጃ ከም ዝርከቡ፣ ብኡ መጠን ድማ እንስሳ ዘገዳም እውን ይስስኑ ምህላዎም ነበርቲ ገሊጾም። ህዝቢ በብከባቢኡ ዘካየዶ ዘሎ ምስራሕ ዛላታትን ከትርታትን ኣብ ምዕቃብ ማይን ሓመድን ልዑል ተራ እዩ ዘለዎ። ኣብ ምኽዕባት እቶታውነት ዘለዎ ኣበርክቶ እውን ብቐሊል ዝግመት ኣይኮነን። ነበርቲ ምምሕዳር ከባቢ እምባትካላ ዘሰላስልዎ ዘለዉ ማእቶታዊ ንጥፈታት ድማ ናይዚ ኣብነት እዩ። ብዛዕባ እዚ ዓብደላ ኣማን ንዘዳለዎ ጸብጻብ ኣብ ሳራ ተወልደ ከተቕርቦ እያ። ነበርቲ ምምሕዳር ከባቢ እምባትካላ ንኡስ ዞባ ጊንዳዕ ዘሰላስልዎ ዘለዉ ማእቶታዊ ንጥፈታት ብዝሓየለን ዝተወደበን መልክዑ ክቕጽልዎ ምዃኖም ንኤሪና ኣብ ዝሃብዎ ሓበሬታ ኣረጋጊጾም። ንሳቶም ኣብ ሓበሬታኦም፣ ከም መቐጸልታ ናይቲ ብህዝብን ህዝባዊ ሰራዊትን ክካየድ ዝጸንሐ ማእቶታዊ ንጥፈታት፣ ኣብዚ እዋን እዚ ብውሑጅ ዝተበላሸወ መንገዲ ኣብ ምጽጋን፣ መሬት ካብ ፍግረ መሬት ንምክልኻል ብጋብዮን መከላኸሊ ኣብ ምስራሕን ካልእ ንጥፈታትን ኣብ ምክያድ ከም ዝርከቡ፣ ውጽኢቱ ድማ ኣድማዒ ኮይኑ ከም ዝረኸብዎ ገሊጾም። ኣቶ ተኪኤ ግርማጽዮን፣ ኣቶ መሓመድ እድሪስ ማሕሙድን ወይዘሮ ምሕረት ገብረሃንስን ህዝብን ህዝባዊ ሰራዊትን ሰሙናዊ እናወፈሩ ኣብ ምዕቃብ ማይን ሓመድን ምስራሕ ዛላታትን ከትርታትን ካልእን ብምንጣፍ ዘካይድዎ ዘለዉ ዕማም ንረብሖኦም ምዃኑ ብምግንዛብ ብተወፋይነት ከም ዝዛዝምዎ ኣብሪሆም። ቅድሚ ሕጂ እውን ኣብ ዝተፈላለየ እዋናት ብሬትን ከትርታትን ብምግባር ይካየድ ነይሩ። ሕጂ እውን ብቐጻሊ ብኣድማዒ ዝኾነ ኣሰራርሓ ሰንበት ሰንበት ብማእቶት ብህዝብን ሰራዊትን ይስራሕ ኣሎ። ውፅኢቱ ናይ ብሓቂ ቅድሚ ሕጂ ብዝተደጋጋሚ ብርቱዕ ውሕጃት ወሪዱ ውሕስነት ክገብር ገይሩ ኣሎ። ብሕጂ እውን ብቐጻሊ ብኸምሳት ከነካይዶ ኢና። እታ ማይ ልዕሊ ኩሉ ህዝቢ ክጥቀመሉ ዝኽእል ህይወት ሰብ ስለ ዝኾነ፣ ህዝቢ ከዓ ብድልየትን ብተገዳስነትን ብቐጻሊ ሰንበት ሰንበት ብማእቶት ብህዝብን ሰራዊትን ይስራሕ ኣሎ። ዓድና ከይህሰ፣ ብፍግረ መሬት ከይፈርስ፣ መንደቕ መገድታት እንዳዕረና፣ እንደገና እውን እቲ ናይ ጽርግያ መገዲ ከይወርደና፣ ውሕጅ ከይወርደና ንዓጹ ኣለና፣ መገድታት ንዓጹ። እዚ እውን ማይና ከይትበላሾ፣ ውሕጅ ፍግረ መሬት ከይትፈርስ ንኹዕታ ነብለን ኣለና፣ ንኣልየላ ኣለና። ውሕጅ ብጸግዒ ከም ንኸይድ ነከብል ኣለና። እዚ ማይ እዚ ቅድሚ ሕጂ እውን ክንደይ ግዜ ተመላሊስና ሰሪሕና ኢና። እንደገና ሕጂ ከዓኒ ስለ ዘድለየ መጺና ንሰርሖ ኣለና። ኣመሓዳሪ ምምሕዳር ከባቢ እምባትካላ ኣቶ እድሪስ ዓሊ ደርማስ ብግዲኡ፣ ህዝቢ ምስ ኣባላት ህዝባዊ ሰራዊት ብምትሕብባር ሰሙናዊ እናወፈረ ኣብ ምጽጋን ጽርግያታት፣ ምስራሕ ዛላታትን ከትርታትን፣ ከምኡውን ምግራብ ዝኣመሰሉ ንጥፈታት የካይድ ከም ዘሎ ብምምልካት፣ ኣብ ማእከል ሩባ ዘሎ ምንጪ ማይ ካብ ምድፋን ንምክልኻል ይነጥፉ ከም ዘለዉ ገሊጹ። ሓደ ምዕራይ መገድታት ክኸውን ከሎ፣ ዝተበላሸወ መገድታት ኣዐሪኻ፣ ህዝቢ ደሓን ማሕበራዊ ኣገልግሎት ከም ዝረክብ ምግባር እዩ። ኣብቲ ካልኣይ ደረጃ ከዓኒ፣ እዚ ንልዕሊ 3 ኪሎ ሜትር መጺና ሎሚ ንሰርሖ ዘለና፣ ቀጻሊ ሰንበት ሰንበት ንሰርሖ ማለት እዩ። ነዚ ምንጪ ማይና ኣብ ማእከል ሩባ ብምዃና፣ ንዓ ንምውሓስ ከዓኒ ዝያዳ ብውሕጅ ከይትውሰድ፣ ንዓ ብጋብዮታት ጌርካ ነዲእካ ድልዱል መከላኸሊ ምህናጽ እዩ። ነዚ ጌርካ ከኣ ውሕስነት ማይና ንቐጻሊ ንምርግጋጽ ከኣ ሎሚ ከኣ በዚ ንሰርሕ ኣለና። ኣብ ተሳታፍነት ህዝቢ እንድሕር መጺኻ ከዓኒ፣ ብዓቢኡ ንክልቲኡ ጾታታት ዘሳትፍ ኮይኑ፣ ዳርጋ ማዕረ ማዕረ ስርሓሉ ኣሎ ክንብል ንኽእል። ዝያዳ በዚ ናይ ሎሚ ከዓኒ ብህዝባዊ ሰራዊትን ብህዝብን ዝተወደበ ስራሕ ኮይኑ፣ እቲ ናይ ቅድሚ ሕጂ ንሰርሖ ነበርና ዘሐይልን ዘጎልብትን ኮይኑ ከዓ ረኺብናዮ ኣለና ማለት እዩ። ዋላ እቲ ሓይልታት ማእቶት ዝበሃል እውን ብጋንታታት ተጠርኒፉ ህዝቢ ኣብ ዘዘድምዓሉ ኩነታት ስራሕ ከዓ እሰርሕ፣ ብፅቡቅ ከዓ እሰላሰል ኣሎ ክንብል። ንጥፈታት ልምዓት ጀራዲን ኣብ ውሕስነት ቀረብ ኣሕምልትን ፍረታትን ምርግጋእ ዋጋታትን ልዑል ኣስተዋጽኦ እዩ ዘለዎ። እንተኾነ ግን ነቲ ንጥፈት ንምዕባይ ምህብታም ትሕተ ባይታዊ ማይ ወሳኒ እዩ። ኣብ ከባቢ ማይ ዓይኒ ብዛዕባ ዝካየድ ዘሎ ንጥፈታት ልምዓት ጀራዲን ኣመልኪቱ ወኪል ኤሪና ሃይለ ርኣያ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣልማዕቲ ብዝገብርዎ ዘለዉ ጻዕሪ ጀራዲን ዞባ ማይ ዓይኒ ዝምስገን ምዕባለ የርኢ ከም ዘሎ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዘቢብ ካሕሳይ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ዘቢብ፣ ንኡስ ዞባ ማይ ዓይኒ ክልተ ዓበይቲ ሩባታት መረብን ሰበንን ሰንጢቖም ስለ ዝሓልፉ፣ ወነንቲ ጀራዲን ብዝረኽብዎ ማይ ተተባቢዖም ኣልሚዖሞ ዘለዉ ፍረታትን ኣሕምልትን ኣብ ምምላእ ጠለባት'ቲ ከባቢን ኪንኡን ልዑል ኣስተዋጽኦ ይገብር ከም ዘሎ ኣብሪሁ። ዲጋታት ሰሰውን ዑኖ ፈርዓን እውን ትሕተ ባይታዊ ማይ ብምህብታም ዓቢ ደገፍ ኮይነን ምህላወን ብምሕባር ድማ፣ ፍርያት ናይቲ ጀራዲን ናብ ዕዳጋታት ኣስመራ፣ ደቀምሓረ፣ ሰገነይቲ፣ መንደፈራን ጾሮናን ከም ዝቐርብን ኣብ ምርግጋእ ዕዳጋ ዓቢ ተራ ይጻወቱ ከም ዘለዉ ኣረዲኡ። ካብ ወነንቲ ጀራዲን ምምሕዳር ከባቢ ዴዳ ኣቶ ጫዓይ ተኽለጊዮርጊስ ኣብ ዝሃቦ ሓበሬታ፣ በቲ ዘሎ ጸጋታት ተተባቢዑ ዘልምዖ መሬት ንምስፋሕ ብዘካየዶ ጻዕሪ፣ ኣብዚ እዋን እዚ ኣብ 6.7 ሄክታር ፍረታትን ኣሕምልትን የልምዕ ከም ዘሎን ወጻኢታቱ ክሽፍን ከም ዝጀመረን ብምሕባር፣ ተበግሶ ወሲዱ ዝጸዓረ ጻምኡ ክሓፍስ ከም ዝኽእል ኣረዲኡ። ኣቶ ጫዓይ ኣስዒቡ፣ ንጥፈታቶም ንኽሰፍሕ መንግስቲ ናይ ጸባ ከብቲ ብለቓሕ ከም ዝዓደሎም ብምሕባር፣ ናይ ጸባ ዕዳጋ ክናደየሎምን ጸረ ባልዕ መድሃኒት ክቕረበሎምን ተላብዩ። ዝተፈላለያ ዓድታት ተጠቀምቲ ሓይሊ ኤሌክትሪክ ዝኾናሉ ባይታ ንምጥጣሕ ብዝካየድ ዘሎ ጻዕሪ፣ ካብ ቁርደት ናብ ኢንገርነ ዝኣቱ መስመር ሓይሊ ኤሌክትሪክ ብጽፈት ይዝርጋሕ ከም ዘሎ ተሓቢሩ። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ነቲ ዝሰላሰል ዘሎ ስራሕ ኣመልኪቱ ብዝሃቦ ሓበሬታ፣ እቲ ዕማም ብምውህሃድ ህዝብን ኣባላት ህዝባዊ ሰራዊትን ብጽቡቕ ይሳለጥ ከም ዘሎ፣ ምስ ተዛዘመ ድማ ካብ ምምሕዳር ከባቢ ካርሸምላ ዓድታት ኣቶ ብርሃንን ዓዲ ቁስላይን፣ ካብ ምምሕዳር ከባቢ እንድራይብ ዓዲ ሓመድ ኬርን ከጀልን፣ ካብ ንኡስ ዞባ ድገ ምምሕዳር ከባቢ ተከረሬት ድማ ዓድታት ዓዲ ሸገሊን ዓዲ ሸኽ ሑመድን ተጠቀምቲ ናይቲ ካብ ከተማ ኦርደት ዝብገስ ሓይሊ ኤሌክትሪክ ከም ዝኾና ኣብሪሁ። ኣብቲ ስራሕ ካብ ዝሳተፉ ዘለዉ ኣባላት ህዝባዊ ሰራዊት ኣብርሃም ገብረ ኣምላኽን ስዒድ ሳልሕን ነቲ ምስ ህዝቢ ተወሃሂዶምን ብሞያውያን እናተመርሑን ዘካይድዎ ዘለዉ ዕማም ብጽፈት ንምዕዋት ይነጥፉ ከም ዘለዉ ብምሕባር፣ ራእይ ህዝብን መንግስትን ኣብ ሸቶኡ በጺሑ ነበርቲ እተን ዓድታት ኣገልግሎት ኤሌክትሪሲቲ ዝረኽባሉ እዋን ነዊሕ ከም ዘይኮነ ሓቢሮም። ኣመሓዳሪ ምምሕዳር ከባቢ እንገርነ ኣቶ እድሪስ ኑርን ወይዘሮ ዓሻ በኺትን ድማ ነበርቲ እተን ዓድታት ቀንዲ ተረባሕቲ ናይቲ ዝካየድ ዘሎ ስራሕ ምዃኑ ተገንዚቦም ብልዑል ወኒ ይዋስኡ ከም ዘለዉ ብምጥቃስ፣ እቲ ስራሕ ምስ ተዛዘመ ኣብ ምምሕያሽ መነባብሮ ህዝብን ምዕባለ እቲ ከባቢታትን ልዑል ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ። ተርእዮ ተመሓላለፍቲ ሕማማት ናብ ዝተሓተ ደረጅኡ ብምውራድ ጥዕና ሕብረተሰብ ንምውሓስ ኣብ ዝካየድ ዘሎ ጻዕሪ፣ ተምሃሮ ኣሕዳሪት ቤት ትምህርቲ ሞጎራይብ ንኡስ ዞባ ጎኘ እወታዊ ተራ ክጻወቱ ሰብ ሞያ ጥዕና ኣዘኻኺሮም። ምስቶም ተምሃሮ ኣብ ዝገበርዎ ርክብ፣ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ጥዕና ከባቢኦም ንምውሓስ ኣብ ዝካየዱ ማእታዊ ንጥፈታት ክዋስኡን ኣብ ምክልኻል ተመሓላለፍቲ ሕማማትን ኣፈዋውስኦምን ዝጸንሖም ኣፍልጦ ብምዕባይ ነብሶምን ሕብረተሰቦምን ካብ ሕማም ንምክልኻል ደራኺ ተራ ክጻወቱን ኣተሓሳሲቦም። እናንቆልቆለ ዝኸይድ ዘሎ ተርእዮ ተመሓላለፍቲ ሕማማት ውጽኢት ናይቲ ዝወሃብ ዘሎ ጥዕናዊ ኣስተምህሮታትን ሕክምናዊ ኣገልግሎታትን ምዃኑ ዝሓበረ ኣቶ ሱልጣን፣ ተምሃሮ ኣብ ምዕዋት መደብ ተራኦም ከዕዝዙ ጸዊዑ። ሓላፊ ማእከል ጥዕና ጎኘ መንእሰይ ባህበሎም ጥዑምዝጊ ብወገኑ፣ ተምሃሮ ብሰብ ሞያ ጥዕና ንዝወሃቦም ሞያዊ ምኽሪ ናብ ግብሪ ብምትርጓም፣ ነብሶም፣ ስድራ ቤቶምን ሕብረተሰቦምን ካብ ተመሓላለፍቲ ሕማማት ኣብ ምክልኻል ክነጥፉ ኣዘኻኺሩ። ተምሃሮ ብግዲኦም ዝቐሰምዎ ሞያዊ ኣስተምህሮ ንዝጸንሖም ኣፍልጦ ከም ዝደርዖ ብምብራህ፣ ጥዑይ ሕብረተሰብ ንምህናጽ ሚኒስትሪ ጥዕና ኣብ ዘካይዶ ዘሎ ወፍሪ እጃሞም ከበርክቱ ቅሩባት ምዃኖም ኣረጋጊጾም።